ክቡር ስብዕና ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ ኣብ ክቡር ሓሳብካ ይጸንዕ ኣብ ክቡር ሓሳብካ ይጸንዕ ኣብ ክቡር ሓሳብካ ይጸንዕ ኣብ ክቡር ሓሳብካ ይጸንዕ ክቡር ስብዕና ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ ናብ ክቡር ሓሳብካ ይጸንዕ ኣብ ክቡር ሓሳብካ ይጸንዕ ኣብ ክቡር ሓሳብካ ይጸንዕ ክቡር ስብዕና ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ ኣብ ክቡር ሓሳብካ ይጸንዕ ኣብ ክቡር ሓሳብካ ይጸንዕ ኣብ ክቡር ሓሳብካ ይጸንዕ ኣሜን ክቡር ስብዕና ናብ ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ ክቡር ስብዕና ክቡር ሓሳብ ይሓስብ አሜን።
ኣብ ክቡር ሓሳብካ ኣይጸንዕ ኣብ ክቡር ሓሳብካ ኣይጸንዕ ኣብ ክቡር ሓሳብካ ኣይጸንዕ ኣሜን ክቡር ሰብ ግን ኣብ ክቡር ሓሳብ ይሓስብ ኣብ ክቡር ሓሳብካ ኣይጸንዕ ኣሜን